ፖለቲካ ማለትኮ ንኹሉ ዘሳትፍ ባህላዊ ጨዋታ ማለት አይኮነም ንኹሉ ናብነት ባህላዊ ሳዕስዒት ሓንካስውን ጥዑይውን ዕውሩን ጸማሙን ብዝተረድኦ መልክዑ እንድሕር ተዋዛዊዙ ኮይኑ ያው ኦልሬዲ ፓርቲስፔት ገይሩሎ ድርሽኡ ተዋፂኡሎ ብጽሒት ሃልዮም ብጽሒት ወሲዱሎ ማለት እዩ ፖለቲካ ግን ሳይነስ እዩ በዓል ሞያ ኣለዎ ናቱ እውቀት ዘለዎ ሰብ እዩ ገባር መጽኡ ክመርሕ እንታይ እዩ ኢንጂነር መጽኡ ክመርሕ እንታይ እዩ ዶክተር መጽኡ ክመርሕ እንታይ እዩ ጦረኛ መጽኡ ክመርሕ እንታይ እዩ ፖለቲካ ማለት ከምዛ ዓንቶ ይዘልኮ ብዝኻልካይን ብዝመሰለካ ተሳተፈሉ ባህላዊ ጨዋታ ዝመስለና ሰባት በዚሕና ኣለና ማለት እዩ ፖለቲካ ሳይንስ ዝርድኦ ጥራሕ ዝርድኦ ዝፈልጦ ጥራሕ ይሰርሖ ልምዲ ዘለዎ ጥራሕ ከፈጽሞን ከንቀሳቕሶን ዝኽእል ስኢልኻ ባይ ዲፎልት ባድማ ዝኾን ጉዳይ ኣይኮነን ባድማ ዝግበር ነገር መጨረሹ ውድቀት ኩሉ ግዜ ስለዚ ፖለቲካ ንፖለቲከኛ ንግደፈሉ ኣብ ደቡና ኮፊልካ ሕኒ ስለ ዝውዓልካ ወይ ቢድ ብልጫን ብጠቃዒትን ሓደ መድረኽ ናብ ሓደ ዳይሬክሽን ምዕንፀጥ ስለ ዝኽኣልካ ዓድኽ ትመርሕ ትኽእልኻ ማለት ኣይኮነን ትኽክል ኢኻ ማለት ኣይኮነን ፖለቲካ ናይ ባዕሉ ሳይንስ ኣለዎ መስፈርት ኣለዎ ብኡ መሰረት ተለኪዑ ትኽክል ኮይኑ ተተረኺቡ ጥራሕ ለውጥ ከምፅእ ዝኽእል ወይ እውን ትካኡ ትፅኢት ዝግበር ነገር ክፍጽም ዝኽእል ተዘይኮይኑ ስኢልኻ ኣፍካ ዘምፀልካ ምዝራብ ስለ ዝኽኣልካ ወይ ኣዳራሻት ብዝኾነ ታክቲክ ምዕንፀጥ ስለ ዝኽኣልካስ ፖለቲከኛ ዝኾንኩ ኮይኑ ተስምዕ ፖለቲከኛ ንፖለቲከኛ ንግደፈሉ ንሕና ካብቲ ዝግበአና ጥራሕ ተኸዋነት ይፍስ ዝግበር ምስራሕ